ኣብ ውሽጢ። ኣብ ውሽጢ። ኣብ ውሽጢ። ኣብ ውሽጢ። ኣብ ውሽጢ ዘርእስታ። ብዓቢኡ ክትጥቀመሉ እንደ ዘይብልካ፣ ኢቭን ወገለ ክትጥቀም ድሕር ኮንካ ኸዓ ምፍላጡ ከገድስ እዩ። እንድሕር ፈሊጦ ንዓይ ክጥቀማሉ እየን ማለት እዩ። ደሓር ከኣ ንግሆ ምሸትን ሓንቲ ዓይንኻ ጸቒጥካ ብካሜራኻ ስለ ትርእየኒ፣ ፍርቂ ሸነኽ ናይ ገጸይ ጥራሕ ኢኻ ትፈልጦ። ንጸጋታት ደቂ ኣንስትዮ ሃገርና ዝገልጽ ኬፍ ዘለዎ ኣጠማምታ እዩ ነይሩ። ሄለነይ ትጽበዮ ዘላ መልሲ ኣበይ ኣሎ? ስድራይ ዝጽበይዎ ዘለዉ ፍረ ብርከይ። ኩሉ ዓቕምናን ተስፋናን ኣኪብና ክንጽበዮ ኢና። ኣብዚ ቀረባ ግዜ ኣብ ሳሚ ቲቪ 777 ኣብ ውሽጢ ትብል ሓዳሽ ፊልም ተኸታታሊት ፍቕራዊ ማሕበራዊ ዛንታ ዝሓዘት ሒዝናልኩም መጺና ኣለና እሞ ክትከታተልዋ ጨዋ ንብለኩም። ኣብ ውሽጢ ዘርእስታ ፊልም ተሳቲፈ ኣለኹ። ኣብ ሳሚ ቲቪ 777 ተዘርጊሓትልኩም ኣላ። ዓጽሚ ምዉት ሓወይ ከይወግኣኒ ዝፈርሕ ሕልና ዘለኒ ኣሞኻ ስለ ዝኾንኩ። ሕልና ዘለካ ኣሞይ እንድሕር ኮንኪ ደኣ ኣባይን ኣብ ልዕሊ በዓልቲ ቃል ኪዳነይን ዝፈላለ ስጋ ድዩ ዘለኪ? ነቲ ቅራፍ ተረጊጥዎ ዶ? ዋይ ሓወይ፣ ስሕናዎ። ሕጂ ድማ ኣብ ውሽጢ ዘርእስታ ፊልም ሒዝና ቀሪብና ኣለና። ርኢኹም ሃናጺ ዝኾነ ርእይቶ ክትህቡና ብኽብሪ ይዕድመኩም። ኣብ ሳሚ ቲቪ 777 ትብል ሓዳሽ ኣብ ውሽጢ ትብል ስራሕ ንዝርግሓልኩም ኣለና። ሰላም ክቡራት ተኸታተልቲ፣ ኣብ ሳሚ ቲቪ 777 ኣብ ውሽጢ ትብል ፊልም ሒዝናልኩም መጺና ኣለና። ብዙሕ ኩርናዓት ናይ ማሕበረሰብ ህይወት ትሽፍን እያ። እቲ ፍቕራዊ ህይወት ጥራሕ ዘይኮነ፣ ማሕበራዊ ህይወት ተጠቓልል፣ ኣብ መንጎ ዕርክነት ዘሎ ምፍሕፋሕን ምግርጫውን ኣብ ምንታይ ደረጃ የብጽሓካ ኣብ ህይወት ትውክል፣ ብዙሕ ኣርእስታት ዝሸፈነት ኣዝያ ተባሃጊት ፊልም እያ እሞ ክትከታተልዋ በዚ ኣጋጣሚ እዚ ጀዋ እብለኩም ኣለኹ። ካልእ ክውስኸላ ዝደሊ እዛ ስራሕ እዚኣ፣ ቅድሚ ሕጂ ፍቕሪ መን ንመን ኣፍቂርዎ ደኣ እዩ ዝንገር ነይሩ ደኣ እምበር፣ ብዙሕ እቲ ፍቕሪ እንታይ ምሕልኻት ነይርዎ ገለመለ ዝገልጽ ኣይነበረን። ኣነ ናይዛ ስራሕ እዚኣ ደስ ዝበለት ነገር ተሎ ግን፣ ንሕና ነፍቃሪና ብምንታይ ንፈትዎን ይርድኣና እዩ። ኣፍቃሪና ግን ንዓና ብምንታይ የፍቅረና ዝብል ጌጋ ርድኢት ኣብ ነብስና ሓደ ሓደ እዋን ንሕዝ ኢና መስለኒ። እዚ ክብለኩም ዝጸናሕኩ ርድኢት ኣብዛ ፊልም እዚኣ ብሰፊሕ ተገሊጹ ኣሎ እሞ፣ ከምዚ ዓይነት ምጥርጣራት ተለኩም ወይ ድማ ከምዚ ዓይነት ሕቶታት ዝለዓሉ ተለውኹም፣ እቲ መልሲ ኣብ ውሽጢ እውን ክትረኽብዎ ትኽእሉ ኢኹም። ሕጂ ኣነ እኮ ብዙሕ ኣካታዒ ዝኾነ ሓቅታት ኣለዋ ኢለ እየ ዝሓስብ። ንስኹም ከኣ እንታይ ትብሉ? ክትዕዘብዋ እሞ ተዓዚብኩም ከኣ ንዓኹም ዝመስለኩም ወይ ዘካትዓኩም ነጥቢ ኣብ ቦታ ኮመንት ክትገድፉልና። ንዓኣ ርኢኹም ሃናጺ ዝኾነ ርእይቶኹም ክትህቡና ብኽብሪ ንዕድም። ካብ ኣማን ወሊድኪ ቦታ ሄለን ተኪ ኢላትኒ። እንታይ? ኣብ ኣማን ዓርከይ።